سلام طعنا بلي كبرات تملكتنا زيناتات حزنا مزينا لنا مزيناتات أنا برهم في السعية مجمرة كن حصرت زيناتات ناخن كبل مكتل قدماء منستر قدات وطن أيتا دمك مكونن مس أمباسادر أمريكا بإثيوبيا إرفين دي ماسينغا تزاتيوم أبتي زاتا أب كلتياوي كتناون حابراون زعباتات من لزابوم تقاليس اللهم ركب كلتيان هاجرات نمتنقار أب زفت مسرحتي على كل مداي دقف كم زجبر أي تدمك مكونن تزاريبهم. أمباسادر ماسينغا بقدوم إثيوبيا مس أمريكا زلوا متحبار إيكونومي عقما نمتكامن كب نبالن كم زحجزا مقلاتهم كابتن منستر بيت عيو زرقبني حبريتا يردم. أب العلواي ممرحي سراويت مكلخال فدرئي مبل حدميتن عصر تشدشن بعال معال سراويت مكلخال بمقبار بانال زيته تساليت اللهم حلافي وانا ممرحي حبريتا سراويت مكلخال جنرال جيتاتشو قدينا أبتي بانال زيته إثيوبيا نزبنات أب استفراليو كيدتا تاريخ إن حلفت أبزين خطبت صح وتادراو تاريخ عزوز بوتا زحزي لهم بفلاي هاجر منجست إثيوبيا أب مصنعون باستفلالي وانات تقارلون مسواتنتن تي سراويت زي الساعة كم زخونة يوم تزاريبهم سراويت مكلخال هاجراوي دحننت كاب زخون حدقا النات خلاخلن مسواتنت الناقفلن هاجر كتقصيل أب مقبار كم زركب مقلات أبتي بانال زتا سراويت مكلخال هاجر أب مصنع بقعاتو زدن فعو التاوتا زركبلو كم زخون عمل كيتم أبتي بانال زتا أمرار حسراويت مكلخال توكلت محبر جغانو حربنياتات إثيوبيا أمرار نبر أبالا سراويت مكلخال حاجرن كالوت عدمز تقبر لهم آقايشن كم سترقبو حبريتا سراويت مكلخال يملكت لعلوي إتاماجور شوم حالة السراويت فيلد مارشال برهانو جولام مس إتاماجور شوم دو أفريقيا جنرال رودزانين مابوانيا تزاتيوم إتاماجور شوم دو أفريقيا جنرال رودزانين أب مونغو إثيوبيا دو أفريقيا نزولو وتادراوي ركبر متحبار نمتنخار مس فيلد مارشال برهانو جولا تزراريبوم توم إتاماجور شوم مبال 116 معالت السراويت بخبري نمستاف مس بعالت بيتهم نبدي سوا متاوم كاب مربب حبريتا سراويت مكلخال زرخبني حبريتا يردم إثيوبيا تنزانيان أب مونغون زلو وتهدراوي ركب بزبلت نمتنخار أب زخلن كونتات زت تساليتم أب مبل 116 معالت سراويت مكلخال نمركابن أب تعودي مس إثيوبيا زلو وتهدراوي ركب نمتنخارن ناب أديس أبابا زاتو إتاماجور شوم تنزانيا جنرال جاكوب جون مسلع علوي إتاماجور شوم حيلتا سراويت فيلد مارشال برهانو جولا تزاتيوم أبا زاتهم دما أمونغو كلتين هاجرات زلو تادراو ركب نمتنخارن أبا قديا السلطنة بحوار مسرح أبا زك على اللكونتات تأميتهم كم استزاتيو كاب سراويت مكلخال زرخبنا حبريتا يملاخت مبل حدميتن عسرت شدشن علة مسرتا سراويت مكلخال فيدري أبا إزي مبراق بستفلالي مدلوات تخبيرهم اتبعال بستفتنا قطري زتصنع سراويت عاوت بزبل مري حساب أب كتما حرر أب زركب أدراج كباب مكونناتيو زخبر زلوم أبتي مدرخ مصنعتاو صحف بمقراب زت بانال كم زتقايدة قلقالو زينا إثيوبيا تصبصيبهم أبتي مدرخ مكتل عزازي اتأزي جنرال تأزي ميجر جنرال فقادو صقاي وانا محدار زوا مبراق حررجي ويزرو ميسيكي محمد لعلوت مكوننا سراويت مكلخال حاجرن أبلات بوليس فيدرالن كل الحررن كم استرخبيو تحبيرو تلهم
ኮሚሽነር ጀነራል ፖሊስ ፌደራል ኢትዮጵያ ደመላሽ ገብረ ሚካኤል በምክትል ድሕንነት ህዝቢ ቻይና ዩ ዳቶንግ ዝተመርሐ ጉጅለ ልኡኽ ኣብ ቤት ዕዩኦም ብምቕባል ኣዘራሪቦም ኮሚሽነር ጀነራል ደመላሽ መንግስቲ ቻይና ንፖሊስ ኢትዮጵያ ብዝተፈላለዩ ዓውድታት ሙያ ዕድል ትምህርትን ስልጠናን ይህብ ከም ዘሎ ብምዝኽኻር ኣመስጊኖም بتزامد زينا سب هفت چاينا اب ኢትዮጵያ اب استوافرلوم ስራሕቲ ልምዓት ጉድኣት ንከየጋጥሞም ፖሊስ ኣድላይ ሓለዋ ይገብር ከም ዘሎ ገሊጾም ከተማ አዲስ አበባ ሕብረት አፍሪካን ዲፕሎማት ዝተፈላልዩ ሃገራትን ዝቕመጡላ ብምዃና ጸጥታ ዘተኣማምን ክኸውን ዘኽኣለ ፖሊስ ኣካላት ጸጥታን ህዝብን ብምትሕባር ብምስርሖም እዮም እውን ኢሎም ምክትል ሚኒስትር ጁ ዳቶንግ ብግድኦም ፕሮጀክታት ልምዓት ቻይና ድሕነቶም ንክሕሎም ምስ ፖሊስ ፌደራል ኢትዮጵያ ተቀራሪብካ ሓበሬታን ብምልዋት ከም ዝስራሕ እዮም ኣረጋጊጾም አምባሳደር ኢትዮጵያ በቻይና ተፈራ ደርበው ምስ ፕሬዝዳንት ኮሚቴ ምትሕባር ሕውነት ኢትዮ ቻይና ቤቲዙ ዘትዮም ኣብቲ ዘተ እቲ ኮሚቴ ካብ ዝጣየሻት ሒዙ ክሳብ ሕዚ ኣብ ዘምጾም ውጽኢታት ከምውን ኣብ ቀጻሊ ምስ ኤምባሲ ተቀራሪቡ ምስራሕ ኣብ ዝከኣለሉ ዛዕባታት ጠመተ ዝገበረሉ ዝብ ተገይሩሎም አምባሳደር ተፈራ እቲ ኮሚቴ ቅድሚ ሕዚ ኣብ ቤጂንግን ሻንግሃይን ንስተሳለጡ ፎርማት ኢንቨስትመንት ዝገበሩ አበርክቶ ንኢዶም ኣሎም ኣብ ዓውድታት ማዕድን ሕርሻ ማኑፋክቸሪንግ ቱሪዝም ፋርማሲዩቲካል ኢነርጂ መቀናበሪ ፍርያት ሕርሻ ICT ብምድሃብ እቲ ኮሚቴ ንክሰርሕ ጻውዒት ኣቕሪቦም ጉጅለ ላዕሎት ሓለፍቲ ስራሕ ክልል ኦሮሚያ ናብ ባህር ዳር ብምኻድ ምስ ርእሰ ምሕዳር ክልል ኣምሓራ ኣይተ ኣረጋ ከበደን ካልኦት ላዕሎት ሓለፍቲ ስራሕን ዘተካይዶም ኣብ ዝሓለፉ ዓመታት ኣብ ዝተፈላለዩ ከባቢታት ክልል ኦሮሚያ ካብ መንበሪኦም ተመዛቢሎም ኣብ መዕቆቢ ስደተኛታት ዝርከቡ ዜጋታት ናብ መረበቶም ንምምላስ መንግስቲ ክልል ኦሮሚያ ብቆራጽነት እናሰርሐ ምዃኑ ኣብቲ እዋን ዘተ ተገሊጹ እዩ ንሓድነት ህዝብታት ክልተን ክልላት ዝጻረሩ ሓይልታት ብምቅላስ ድሕነት ዜጋታትን ሓፍቲ ናይ ምፍራይ ነጻነትን ምርግጋጽ ከም ዘድሊ ኣብ ምርድዳእ ከም ዝተበጽሐውን ተመላኺቱሎም ተመዛበልቲ ዘሕልፍዎ ዘለው ጸገም ዘገናዘበም ቅልጦፍ ስጉምቲ ብምውሳድ ናብ ስሩዕ ህይወቶም ንክምለሱ ናይ ምግባር ተግባራዊ ምንቅስቃስ ንኽውገን ድማ ኣንፈት ምቕማጡ ኣሚኮ ጸብጺቡ የሀገር መከላከያ ሚኒስቴር ሰራዊት ማፍረስ ማለት ኢትዮጵያን ከውጭ ለሚፈልጓት ኃይሎች ሁሉ በሯን ክፍት ማድረግ ማለት ነው ይሄን ለመታገስ አቅሙ እሳቤው ሞራሉ ነው ቀላል አይደለም ጦር ሰራዊት ውስጥ መከላከያ ውስጥ መኖር መስዋዕት ሆኖ የተሰለፈ ህዝብ ነው የተሰለፈበትም ዋነኛው ምክንያት አገርን ለማስጠበቅ ህገ መንግስትን ለማስጠበቅ የህግ በላይነትን ለማስከበር መከላከያ ሰራዊትና ደወለናልና እናመረቅና ነመስግኒና ደቅና ኡምልና አትርለይትና ረዓና ዚአተን ጸሎት ንገብሪና بعلم لخ درجة أب كونغو أب كوريا دحركة حجي أب سودان أب رواندا أب لايبيريا زغبرو نجر انترت له سلكا طرنت تطوب مبالط راي ونه يكونن كندينا يچوا لغاس روهرو مخانو زرئيلو ناي ኢትዮጵያ ህዝቢ ምናልባት ድሕርና ኢትዮጵያ አየር መንገድ ኣብ ዓለም ከይዱ ናይ ኢትዮጵያ ህዝቢ አምባሳደር ዝኾነ ክፍሊ ወይ ከዓ ናይ መንግስቲ ተቋም እንታልዩ ናይ ኢትዮጵያ መከላከያ ሰራዊት ማለት ሌላ አይደለም በሰላም ጊዜ መዘጋጀት በውጊያ ጊዜ ደግሞ መዋጋት አሁን ያለው ወጣት አሁን ያለው መከላከያ ለሀገር መሞት ክብር እንደሆነ ነው ከኢትዮጵያ ከመጨረሻው ጫፍ ሰው የምትማረው ነገር ይሄ አገር ማለት ካለች እኔ እኖራለሁ አገር ካለ እኔ ከሞትኩኝ አገር ትቀጥላለች ለሀገር እንዲህ አይነት መስዋዕትነት መክፈል
የመጨረሻው ውድ ነገር ነው። ምንም ቢሞላኝ ምንም ነገር ቢኖረኝ ምንም ስልጣን ቢኖረኝ ዋጋ የለውም የሚለው ወጣቱን ነው በደንብ አድርጎ የሚያስተምረው መከላከያን የሚያስተምረው። ተመልከት ማዕድ ዜናኹም ብምክታል ትርከቡ ሕዚ ድማ ዝርዝር ዜና ናብ ዝሓዝናዮም እያ ክሓልፍ መበል 116 መዓልቲ ሰራዊት ምክልኻል እቲ ሰራዊት ህዝብን ሃገርን ናይ ምሕላው ብቕዓቱ ዘርአየሉ ምዃኑ ምክትል ኢታማዦር ሹም ጀነራል አበባው ታደሰ ገሊጾም። ቶም ጀነራል እዚ ዝበሉ ብዝተፈላለዩ ምድላዋት ዝኽበር ዘሎ መዓልቲ ሰራዊት ምክልኻል ምኽንያት ብምግባር ኣብ ዝሃብዎ መግለፂ እዩ። እቲ ዝኽበር መዓልቲ ኢትዮጵያ ሰራዊት ዝሃንፀትሉ መዓልቲ ኣብ ግምት ውሽጢ ብምእታው ሰራዊት ምክልኻል ብስግግር ወለዶ ዝቐፀለ ምዃኑ ንምርኣዩ ክብሉ እቶም ምክትል ኢታማዦር ሹም ገሊጾም ኣለዎም። ስተኛ ዓመት የሰራዊት ቀን ለምን ተባለ የሚለው مبل 116 معلت مكلاخل السراويت نمنتاي تباهلو نزبل قدم حزي زنبر منغستي معلت سراويت كابه شعن شعاتميتن 87 عام تمر جميرو نكخونيو تعوج نيرم እዚ ጸገም ዝነበሮይም ሕጽር ብዝበላ ገላልጻ መከላኸሊ ሰራዊት ብሽዕን 987 ተፈጢሩ ኢትዮጵያ ድማ ሽዑ ጊዜ ያ ተፈጢራ ከም ማለትዩም ሓድሽ መንግስቲ ለውጢ ምምጹ ስዒቡ ብዝተኻየደ ለውጢ ማዓልቲ ሰራዊት እንታይ ክኸውን ከም ዘለዎ መጽናዕቲ ተኻይዱ ማዓልቲ 116 ክኸውን ከም ዘለዎን ኢትዮጵያ ንፈለማዋን ሚኒስትር ጦር ዝሰየመትሉዋን ናይ ሎሚ 116 ዓመት ምዃኑ ስዒቡ ዝተፈጠረ ሓይሊ ምዃኑን ብወለዶ ስግግር ዝቐጸልን በዚ ክኽበር ከም ዘለዎን በአዋጅ ተወሲኑ እዩ። መበል 116 መዓልቲ ምክልኻልቲ ሰራዊት ህዝብን ሃገርን ናይ ምሕላው ብቕዓቱ ዘርአየሉ ዕለት ምዃኑ ምክትል ኢታማዦር ሹም ጀነራል አበባው ታደሰ ገሊጾም። የበዓሉ ዋነኛ ዓላማ ምንድነው ካን በአራት ነገር እናስቀምጠዋለን። አንደኛው ዓላማ ዝበዓል አርባዕተዮም ንዘመናት ህዝቦምን ሃገሮምን እናገልገሉ እና ተዋደቁ ዝተፋሎምን መስዋዕትነት ዝከፈሉን ጀጋኑም ኢትዮጵያ እንዝክረሉን ናታቶም ቃል በመሐዝ ሐድሽ ወለዶ ሃገሩን ህዝቡን ንምሕላው ቃል ዝኣተሉን ዕለትዮም ኣብ ዝሓለፉ ዓመታት ዝነበሩና ጸገማት ብምፍታሽ ዝቅጽል ዓመት ሰላም ህዝብናን ሃገርናን ብኸመይ ክሕሎ ከም ዘሎ እንመኻኸረሉን ውሽጥና እንፍትሸሉን እዩ። ከም ሰራዊት ምክልኻል ሃገርን ህዝብን ንምሕላው ዝተዋሃበና ሓላፍነት ናይ ምሕላው ስራሕና አጠናኺርና ሃገርናን ህዝብናን በዘይ ስጋት እንሕልወሉን ቃልና አትየሉን በዓሉ ኢትዮጵያን ህዝባን ብዙኾነ ዓይነት ፈተነ ዘካይዱ ኃይልታት ከም ዘይካል መልእኽትና መሐላልፈሉን ህዝብናን ሃገርናን ናይ ምሕላው ዓቅምና እንርእየሉን ኩናት ብርሕቀት እንትርፈሉን ስለዝኾነ ዓብይ በዓልና እዩ። ኣብ ዝተፈላለዩ መዓልታት ዝኽበር ዘሎ መዓልቲ ሰራዊት ምክልኻል ኣብ ዝመጽእ ሐሙስ መጠቃለሊ መርሃ ግብሪ ከም ዝፍጸም ጎን ጀነራል አበባው ገሊጾም። በዓሉ ማክበር ከጀመርን 15 ቀናችን ሆኗል። እቲ በዓል ምኽባር ካብን ልጅምር 15 መዓልትታት ተቁፂርና ኢና። እዚ በዓል ኣብ ኩሉ ሓይልታትና ማለትውን ኣብ ሓይል ኣየር፣ ሓይል ምድሪ፣ ኣየር ወለድን ኮማንዶን ብሓፈሻ ኣብ ሓፈሻዊ መምርሒ እነኽብሮ ብዙሓት ስራሕትታት ሒዝና ኢና። ኣብ መጻጻ ታሪኽ እቲ ሰራዊት ዘመላኽት ፓናል ዝነበሮ ታሪኻዊ ሓፈሻዊ ኩነታት ምርኢት ፎቶ እቲ ትካል ንምዕባይ ዝተሰርሑ ስራሕትታት ፈጠራ ዕጥቅታትን መሳርሒ ኣጽዋራትን ካምፕታትን ዘካተተ ምስ ሕብረተሰብ እቲ በዓል እናብዐሉ ይዝርከብ። ናይዚ መጠቃለሊ ሐሙስ 15 ኣብ አዲስ አበባ መፈጸምታ በዓል ክዳሎ እዩ። ሰራዊት ምክልኻል ሃገር ክሳብ ዝኸበረት ህይወቱ እናኸፈለ ሃገር ጸኒዓ ንኽትቅጽል ዘኽኣለ ጀግና ወዲ ህዝቢ ምዃኑ ብምግላጽ ጥቅምቲ 15 ኣብ ዝኽበር መዓልቲ ሰራዊት ምክልኻል ድማ ኩሉ ሕብረተሰብ ተረኺቡ ዘለዎ ፍቕርን ናዕዳን ንኽገልጽ ገለ ወሃብ ትርኢቶ ነበርቲ ከተማ አዲስ አበባ ተላብዮም። ሙሉ ብርሃን ግርማይ ተወሳኺ ኣለዋ። መከላከያ ማለት አገር ማለት ነው። መከላከያ ማለት ህይወት ማለት ነው። መከላኸሊ ሰራዊት ሃገር ማለት ደጀን ሃገር እዩ። ንመከላኸሊ ሰራዊት ዝገልጸለይ ቃል የለን። ምክንያቱ ሓንቲ ዘላቶ ክብርቲ ህይወቱ ሂቡ ሃገር ዘቐጽል እዩ። መከላኸሊ ብሄር ዘይብሉ ሃገሩ ጥራይ ዘቐድም ንሃገሩ ድማ ደሙን አዕጽምቱን ዝህብ ዝኸበረ ውህብቱ ሃገር እዩ። መከላከያ ማለት በር አጥር ማለት ነው። መከላኸሊ ሰራዊት ማለት ሓጽሩ ኢትዮጵያ ማለት እዩ። እዚ ሓጽሩ ሃገር እንተፈሪሱ ድማ ጓና እዩ ዝኣቱ። ገዛ ሰርሕኻ ብዘይ በሪ ከም ዘይኸውን ሃገር ብዘይ ሰራዊት ምክልኻል ሃገር
ትርጉም አልቦያ መከላኸሊ ሰራዊት ሃገር ዝኸፍሎ ንሕና ኣይንኸፍሎን ስራሕ ክንሰርሕ ገንዘብ ክነዘዋውር ንኽእል ኢና ከም መከላኸሊ ሰራዊት ሃገር ግና ነብሱና ሃገሩ ሕሊፉ ዝህብ ዜጋ የለን መከላከያን እንዴት መግለጽ እንዳለብኝ እንኳን አላውቅም ንሰራዊት ምክልኻል ሃገር ከመይ ከም ዝገልጾ ኣይፈልጥን ቃላት የሓጽሩን እዩ ሰራዊት ምክልኻል ሃገር ኣብ ዝሓለፈ ስርዓት ኣብ ዝሕዝ ዘሎ ስርዓት ቀጽሉ ንዝመጽእ ስርዓት ንዓና ኢሉ ንሃገር ኢሉ ደሙ ልህብ እዩ ሰራዊት ምክልኻል ሃገር ከም ኩልና ህይወት ኣለዎ ስድራ ኣለዎ ግና ድማ ስድራይ ህይወተይ ከይበለ ለይት ምለስ ህይወቱ እናሃበ ሃገር ዘቕጽል ፍጥረት እዩ መከላከያን እኔ በጣም ነው ማከብራቸው ሰራዊት ምክልኻል ሃገር በጣም ዘኽብሮም በሐፈሻ በጸጥታ ተዋፊሮም ንዘለዋ አካላት ዘለኒ ክብሪ ዝለዓለ እዩ መከላከያ ከያንዳንዱ ቤታችን ውስጥ ስለወጣ የራሳችን ልጅ ስለሆነ ሰራዊት ምክልኻል ሃገር ካብ ሕድሕድ ገዛና ዝወፀ ናይ በዓልና ወዲ ስለዝኾነ ንስጋ ወድና እንሓስቡን እንምንውን ነገር ንክንህቦ ንህዝቢ ሓደራ ክብል ይደሊ ምክንያቱ ካብ ኩሉ ገዛ ይወፅዩ ካብ ፕላኔታ ወረደን ምስ ሓረስታይ ኮይኑ ምህርቲ ክእክብ ከሎ ይረአዩ ሃገር ክትሕመስ ከላ ድማ ቅድሚትና ሃገር ኢሉ ክዋደቕ ይረአዩ ብስሩ ከምዚ ዓይነት ዘደንቕ ፍጥረት አሉ መባል ብወገነይ ይኸብደኒዩ መከላከያ ትልቅ ነው ሰራዊት ምክልኻል ሃገር ዓብይ ትካል እዩ ሰራዊት ምክልኻል ሃገር እንተልዩ ጥራይ እዩ ሰብ ኣብ ገጹ ቀሲኑ ክድቅስ ልኽእል ስለዚ ንምክልኻል ሰራዊት ሃገር ክንሕግዞ ይግባእ ድጋፍ በመስጣት ሓገዝ ብምሃብ ንሰራዊት ምክልኻል ሃገር ዝእከቡ ሓገዛት ኣሎ ኣብዞም ምድለዋት ብምስታፍ ሕውነትና ሓገዝና ክንሪኦም ይግባእ መልካም ዓመት በዓል ሰናይ በዓል ቀጽልሉ ንስኻትኩም ተዘይሃሊኹም ንሕና እውን የለናን ንሕና ጥራይ ትኾይና ንስኻትኩም እውን ኣይትህልውን ምክንያቱ ብዘይ ባእኻትኩም ዝሕሰብ ሃገር ስለዘየለ ማለቴ ይሄ ቀን ደግሞ የነሱ ብቻ አይደለም እዚ መዓልቲ ናታቶም ጥራይ ኣይኾነን ንዓና እውን እዩ እዚ በዓል ኩልና ክነኽብሮ ይግባእ እዚ በዓል ኣብ ዝኽበረሉ ቦታ በአካል ተረኺብና ዘለና ፍቕሪ ክንሪኦም ይግባእ ለመከላከያ የሚከፈለው ነገር መከላኸሊ ሰራዊት ሃገር ዝኽፈል መጠኑ ክንደየናይ ከም ዝኾነ አይፈልጥን መጠን ይብሉን ይከፈሉ እንተ ተባሂሉኸ ደሙ ንዝሃበኪ እንታይ ትምልስሉ ልዕሊ ህይወት ዝኸበረ እንታሉ መከላኸሊ ማለት ከምዚ እዩ ህይወቱ እናሃበ ሃገር ዝቐጽል ከም ሽምዓና መኸኸ ብርሃን ሃገር ዝኸውን እዩ ኢትዮጵያ በዝተፈላለዩ ሃገራት ንዝተወልዑ ጎንጽታት ሰላማዊ መፍትሒ ንምንዳይ ዓቀብቲ ሰላም ወታደራት ብምልኣኽ ኣብ ቅድሚት ካብ ዝስርዓ ሃገራት እትምደብ ሃገር እያ እዚ ሃገር ናብ ዝተፈላልዩ ሃገራት ዓቀብቲ ሰላም ምልኣኽ ካብ ትጅምር እንሆ ልዕሊ ፍርቂ ክፍለ ዘመን ኣቁፂራላ ንጸብጻብ ተስፋይ ጫኒ ጌታቸው ዓለሙ ኢትዮጵያ ኣብ ዝተፈላለዩ እዋናት ኣብ ዝተፈላለዩ ሃገራት ኣፍሪቃን ዓለምን ዝተወልዑ ከበድቲ ጎንፅታት ደው ንምባል ወታደራት ዘዋፈረትሎም ኣጋጣምታት ብርክት ዝበሉ እዮም ኣብ ትሕቲ ጽላል ውድብ ሕቡራት መንግስታትን ኣፍሪቃዊ ሕብረትን ብምዃን ናብ ዝተፈላለዩ ሃገራት ዝወፈሩ ኣባላት ሰራዊት ምክልኻል ኢትዮጵያ ብጅግንነቶም ዝተመስከረሎም እዮም ዓለም ኣብ ዝተፈላለዩ ሓይልታት ኣሰላልፋ ተሰሊፋ ብዙሕ ኩናት ትናወጽ ኣብ ዝነበረትሉ እዋን ሰሜን ኮርያ ደቡብ ኮርያ ጥሒሳ ወራር ምብጽሓ ስዒቡ ደቡብ ኮርያ ውድብ ሕቡራት መንግስታት ጻውዒት ድጋፍ ምቕራባ ዝዝከር እዩ ኢትዮጵያ እውን ኣብ ትሕቲ ጽላል ውድብ ሕቡራት መንግስታት ኮይና ኣባላት ቃኞ ሻለቃ ወታደራታ ብወገን ቀይሕ ባሕሪ ናብ ልሳነ ምድሪ ኮርያ ልኢኻያ ኣብዙ ወፍሪ ኢትዮጵያ 637 ወታደራታ በሰለስተ ዙር ምውፋራን 123 ዝኾኑ ኣባላት ሰራዊት ከም ዝተሰውኡን እውን ይግለጽ ቃኘው ሻለቃ ልሳነ ምድሪ ኮርያ ምርጋጹ ስዒቡ ዓለም ብጅግንነቱ ከም ዝተደመመን ናታቶም ገጽን ትኩስዎም ጠያይትን ክጻወር ዝኽእል ሓይሊ ዘይምንባሩን በዚ ድማ ታሪኾምን ሰንደቕ ዕላማኦምን ክብ ኣብ ዝበለ ቦታ ክብ ኣቢሎም ሰቂሎም እዮም ከ300 በላይ ውጊያዎች አካሄደናል ልዕሊ 300 ውጊያት አካሄድና ኢና ይኹን እምበር ካብ ውሽጢ እዚኣቶም እቶም 5 ኣዝዮም ከበድቲ ውጊያት እዮም ነይሮም
شم إثيوبيا ون بزلع على بركي زتصوع يوم أبكم عينت كبيدوج ولا حدا السب زي تمارخلون ولا حدا السب حلواتو زي تأفقلون سراويت ودو حبرات منقستات أين برن بحطاويت أفريقاويت هجرية إثيوبيا ولا حدا السب زي تمارخلام ولا حدا السب دما حلواتو تأفيز ترفات بهايلو زي تمزقب الحجر إثيوبيا يام سراويت بكل خال إثيوبيا بمخنيات زرعيو مستنكراو جيجننت بزرعيو تقادلون بزخفلو كبيد مسواتن أبدبوب كوريا زخر حولتي دويل اليوم زيد ما أب كوريا نزر أيوة جننت مذكرتان كخون تباهلو استسرح حولتيوم بكوريا لنزعنتنا لعالم سلام بزي سفرة بجننت لتسوو የኢትዮጵያ ወታደሮች መታሰቢያነት የቆመ ኢትዮጵያ አብዚ ዓቃብ ሰላም ለኡኽቶ አብ ዕጉት ኩነታት ምዝዛማ ሲዒቡ ሕቡራት መንግስታት ፈላማይ ዓቃብ ሰላም አብ አፍሪቃዊት ሃገር ኮንጎ እንትገብር ኢትዮጵያ ካብ መንጎ ንኽሳተፋ ዝተዓደማ ሃገራት ፈላመይትያም በዚ ድማ ሰራዊት ምክልኻል ኢትዮጵያ ንልኡኽቶ ዓቃብ ሰላም ኮንጎ ምውፋሩ ዝዝከር እዩ تقلل زبل سيامة زتوهابو عقاب سلام سراويت مكلخال إثيوبيا كاب شحن شعاتة 250 كلتن كساب شحن شعاتة 255 عام تمرت أبلو أختو مصنحو زذكر يوم بستفلاليو مدرخات معقاب سلام تصبوقش من كبرن زهانة سراويت مكلخال إثيوبيا كاب كونغو قصيلو ناب كالي أختو عقاب سلام زتوافر دما ناب رواندا ينيروم أما فارق شحن شعاتة 280 بسنكي حد حداو قنصي رواندا أب حد 100 معالتات أستات حد مليون زيغاتات تهاجر هيوتوم محلافو شعبو يوم سراويت مكلخال إثيوبيا نابت كبابي زوفرم سراويت مكلخال أب رواندا بزفتصمو سراحتي عقاب سلام تهاجر داغم ناب سلام مملاسان زتسددو دما ناب نبور هيوتوم مملاسومن يغلص سراويت مكلخال إثيوبيا كاب هاجرو حليفو أب عالم لخوان مدرخات بزفترو هزباونتن صنكور سراحتي صقمات مكلخالن أب بروندي ون تمساسالي الأختو سيدو منبارو زذكر يوم زي عقاب سلام تسراويت مكلخال فلويز قبرو دمام أب تحت صلال أفريق أو حبرت كوينو زفتصمو مخوان يوم تل أختو عقاب سلام تسراويت مكلخال كاب زغطسلو ناب لايبيريايو زمرحان التسراويت بعقاب سلام لأختو نخشفن زتوهابو بوتا دما 45 مئتاوي صفحات مريت تاغر زشفن كام مخانو بتوساقي كبيد كتنا منبارون يقلصلوم صفحات مريت كبابين كبيد وق كبابي مخانون جن التسراويت قبو ببقعات كام مفصام أيترفون عبحيدة عامتات دما زبعي سلامنتو الرقاقيصيوم سلام أبزفقلو كل زصواع سراويت مكلخال إثيوبيا أب دارفور سودان دحريو دمام أب مونغو سودانن دبوب سودان أبزنبرناي يجب أني قونس إزتلعللا جزءات أبيون تدقيميوم لعل فرق إكفل زبن كاب هاجرو حليفو أملا علم بالأختو في عقاب سلام زتمسكر لسراويت مكلخال إثيوبيا أمونغو استفلالي ولدو نسلام زبعي دوز بلا مخانون زتمسكر اليوم ليتن كأترن كيفلي حارور قري كيبلا سامنت أميتن كعاقتو بزي زخنة فلالاي صوتان حيمانتون بمعرف قرهاجر لولاونت هاجرو كيدفر زبع زخونيو سراويت مكلخال فيدرئيم إثيوبيا أب زمانات نزقات أموا متقعتي نامكتن بدمو دموق تاريخ الناس حفن ون مسيوم قبزي بتوساخي سراويت مكلخال هاجرنا بدسبيلين زتهانت سراويت مخانون زمسكر أيوم نازريت بريو زرزر اللوام لؤلاونات إثيوبيا مخبارن صنوع مسارات هاجرن مهناتن بزحات جغانو مسوات خفيلوم يوم بفلاي مكلخال سراويت دما إثيوبيا أب زحلفو زبانات زقات أموا فتناتات وشتن وطعن نختساجر بجاز خونلا سراويت يوم ببتاشان قدلن نإنكو هيوتو كيس الساعة مسوات زخفليو سراويت مكلخال ليتن كأترن كيفليم هارور قر خيبلا صامت ميت كعاقتو سدراي بيتسابي كيبلا بزيا فلالاي صوتان هايمانوتن بمعرف أرهاجر لؤلاونات هاجرو خيدفر زبع خوينو እናገልገለ ዝመፀን ዘሎን እዩ ለኢትዮጵያ መኖር ያለ መኖር ህይወቱን የሚሰጥ ብቸኛ ተቋም ኢትዮጵያ ክትቅጽል አብ ምግባር ህይወቱና ከፈለ ዝሰርሕ ብሕታው ትካል ተሃልዩ ንሱ ሰራዊት ምክልኻል ሃገር እዩ ሰራዊት ምክልኻል ፌደራሊ ቀጻልነት ኢትዮጵያ ንምርጋጽ ሕገ መንግስታዊ ስርዓትን ሉዓላውነትን ንምሕላው سب سرح يكون تفتروا حدقاتات تقدمون أب قدميت بمسلاف حزباو سراويت مخانو زمسكر أيوم
ድሬዳዋን ጎርፍ መጥቷት ነበረ። እዛ ቦታ ላይ ቀድሞ የደረሰው የሀገራችን መከላከያ ሰራዊት ነው። ኣብ ድሬዳዋ ሓደጋዊ ሕጂ ኣጋጢሙ ነይሩ። ኣብቲ ቦታ ኣዲሙ ዝበፅሐ ሰራዊት ምክልኻል ሃገርና እዩ። ኣብ 2007 ዓመተ ምህረት እውን ኣብ ክልል ዓፋር ዓሚባራ እውን ብተመሳሳሊ ሓደጋዊ ሕጂ ኣጋጢሙ ነይሩ። ኣብዚ እዋን ሰራዊት ምክልኻል ሃገር ብሄሊኮፕተር ዝተፈላለዩ ሓገዛት መሰረታዊ ናውትታት ምግቢ መፅለሊ ብምሓዝ ቅድሚ ኩሉ ንህዝቡ ዝበፅሕ ህዝባዊ ሰራዊት እዩ። ካብዚ ብተወሳኺ ሰራዊት ምክልኻል ኣብ እዋን ሰላም ዝተፈላለዩ ህዝባዊ ንጥፈታት ልምዓት ኣብ ምስላጥ ልዑል እጃም ከም ዘበርክት እውን ይግለጽ። ለጦርነት ብቻ አይደለም ንኹናት ጥራሕ ኣይኮነን ንሓለወ የልምዕ ንሓለወ ዝተፈላለዩ ስራሕቲ ይሕግዝ። ስለዚ ንሕና እውን ከም ኣቦነዶን ንውላዶም ዝርእይዎ ክንሪኦ ይግባእ። ሰራዊት ምክልኻል ሃገር ብዲሲፕሊን ዝተሃነፀ ሰራዊት ስለምዃኑ ድማ ኣብ ዝተፈላለዩ እዋናት ተመስኪሩሉ እዮም። በቅብብሎሽ የማንጠየቀውን ንዘይን ሕተት ንዓና እናተቐባበለ ዓርሱ ኣብ ሓደጋ ውሽጢ ብምእታው ሂዝና ኸይዱ እዚ ብዲሲፕሊን ዝተሃንፀ ሰራዊት ስለ ዝኾነ ጥራሕ እዩ። ልዕኽትኡ ንዓና ንምብፃሕ እዩ ነይሩ። ኣብፅሒና ድማ ዲሲፕሊን ማለት እዚ እዩ። ብሓፂሩ ካብ ዝነበርናዮ ጣሻ ውፅኡ ተሸኪሙ ደጊፉ ብምውፃእ ህይወት እዩ ዘርእልና። ኢትዮጵያ ኣብ ዘበናት ንዘጋጥምዋ መጥቃዕትታት እናመከተ ብደሙ ድሙቕ ታሪክ እናፀሓፈ ዝርከብ ሰራዊት እዩ ሰራዊት ምክልኻል ፌደር እዩ። መዓልቲ ሰራዊት ምክልኻል ጥቅምቲ 15 ብዝተፈላለዩ ምድላዋት ዝኽበር እንትኸውን ካብ 12 ጥቅምቲ ጀሚሩ ድማ ኣካል እዚ ዝኾኑ ዝተፈላለዩ መርሃ ግብርታት ኣብ ምስላጥ ይርከቡ። ኣብ ክልል ትግራይ ብምኽንያት ተፈጢሩ ዝነበረ ኩናት ስርዓት ጥዕናታ ክልል ኣዝዩ ተሃሲዩ ጸኒሑ እዩ። ድሕሪ ውዕል ሰላም ፕሪቶሪያ ግን ግልጋሎት ጥዕና ክልል ትግራይ እናተመሓየሸ መፂኡ ኣሎ። ኢቲቪ ትግርኛ ኣብ ሪፈራል ሆስፒታል ዩኒቨርሲቲ ኣክሱም ተረኺቡ ኣወሃባ ግልጋሎት ክዕዘብ ክኢሉ ኣሎ። በሪሁ ብርሃነ ኣብ ክልል ትግራይ ብምኽንያት ተፈጢሩ ዝነበረ ኩናት ልዑል ጉድኣት ካብ ዝበፅሖም ኣገልግሎታት ሓደ ስርዓተ ጥዕና እዩ። ግልጋሎት ጥዕና ድሕሪ ውዕል ሰላም ፕሪቶሪያ ከም ኩሉ ዓውድታት ቀስ ብቐስ መልክዕ እናሓዘ መፂኡ እዩ። ኢቲቪ ትግርኛ ኣብ ሪፈራል ሆስፒታል ኣክሱም ተረኺቡ ዘሎ ኣወሃባ ግልጋሎት ክዕዘብን ርእቶ ተገልገልትን ሰራሕተኛታትን ክሰምዕ ክኢሉ እዩ። ክሳብ ሕጂ ዘሎ ብጣዕሚ ጽቡቕ ንግሆ ምሸት ቀትሪ ለይቲ كل ساعات سدوم مسؤولية تعمس صبو نازي هوسبيتاليزيس هزيوس بصبو استأنا قدرلو حموم زماس أغني صبو إذا الله يلي أزحزان كتتل بتعملنا تخاطات النام طب يمزلو بوانو ما مرفقونا تخاطات الونيا ساعون توسح مجون هاوونيا نطبو يمز كاتات النازلو يزول هذا مصاف لمعلتي دعمي خبير حمام ينير وزه صانه بقى تسفى اوريزه خوصلي كونني لها منغدي خمدس بقى نش سيقا بخنده غدي مصي كاو نازم مصاف غن قطا تخاتاتيلم بليتيهم بأطري 24 ساعات تفرج غيرم بدنبي اسانا قدم لي يا حي صبق ختتلي يقور ليلو بساعته مدحانيتي يخون كادي يخون صبق له تولعون نشتي لو تمطي ليله تو دعلي سمعتي تخلكي النوره نازم مصحو تو يكون كادي يخون دحان صبق له قلون صبق له اتو هوسبيتال لعل صقطي تحكمت خمس لوون سراحتنياتات كيل علو اي حلفون بتلي حزب زهدنا كل ملئين هزي ህፃውንቲ ማለት እዩ ሕዚ ዝመልኡ ህፃውንቲ ግን በተለይ በቃ ብጣዕሚ ክራውድድ ብዝኾነ መጠን ተደጋጋሚ ዝመፅሉ ኩነታት ኣሎ ንስኻስ ሕዚ እንታይ ኣዩቲ ናይ ዋይድ ናውዚ ዘምፆ ዘለ መስለን ከም ናይ ባዕለይ ኣብቲ ናይ ከባቢ ሕብረተሰብ ብኻው ሕከመሉ ኩነታት ዝነበረ ኣክሰስ ይረክም ኣገልግሎት ይረክም ዘሎ በተለይ ከዓ ኣብ መንግስቲ ውዚ ማለት ትኩረት ዘይገበረሉ ኣብቲ ናይ ጨቅላ ህፃናትስ በተለይ እቶም ናይ መጀመርታ ዘለው ጎልደን ምን ዝባሉ ንሳቶም ትኩረት ይግበረሎም በተለይ ከዓ ንዋዕሉ ናይ ዋዕሉ ጨቅላ ህፃናት ዝብል ርእስ ማለት ዋርድ ፎሊዩ ዝሕክምሉ ኩነታት ኣይፍጠር ዘሎ ማለት ተፈላለዩ ሕታ ይኸውን ብፍሪፈር ተፈላለዩ መልክዕ ናው ዝመፁ ካኡ ዝመጽ ከዓ ብዙሕ ሕብረተሰቡን በብኻው ተዝሕከም ነይሩ ዘለጸ ኸውን ነይሩ ኢሉ ያም ሪፈራል ሆስፒታል ዩኒቨርሲቲ ኣክሱም
ولون حسرة قال غرباتن ناوتن يهلو ومبر زلعلى بزحي تحكمتي تقبلو إنها تانا قد يزركب طلب نايت تحكامي بتاعنا وسخي خيدو هوسبيتالون زغورو زلنا حدا مس غورمنتال دخانو غور سنيات ያው ሓደ نحتته نحجزونا طيقة ያው ኣብ ጻዕሪ ዝርከብ ትግልጋሎትን ብመጠን ናወሰኸይ ዝኸዘሎ ይኹን እምበር ኣብቲ ጠለብ ክመጣጠነ ይከኣለን ተገልጋላይን ተዘሎን ቀልጢፉ ናይ መውዳእ ያው ይቆራረጽ እዩ ዋላ ዓንቶ ዝራእናዮም ናይ ሕፅረት ምግቢ እቲ ናይ ምግቢ ኣብ ምቁራጽ ኮምታት ኣሎ ስሩዕ ዝኾነ ናይ ዕደጋ እውን ስለ በብግዚኡ በጀት ዘይካድ شحطري تقلقالت جن بتاع الناس خير خرج مالت قرب أفاوس إت هوسبيتال بمنصر إتن زحلفة وحدات عمتات زحشة زبهال انتخنكوا حزون حزرة عقدستي أفاوسن سنة التاوتات مرمرة بتفتنن كم الساعن متحابر قرب مرحنة إت هوسبيتال يردو كوزنا مرحنة مقربنا من إثيوبيا مرحنة قربنا خاب دولي إتشو ناتوال زوان زحشة توسنا قروت حزي توسنا يحيش كاوت زنورو ግን ሕዝውን ዝተርፉና ብዙሓት መድሓኒታት ኣለዉ ወሰንቲ ዝበሃሉ ብፍላይ ኣብና ኦፕሬሽን ንጥቀመሎም እዞም መብዛሕትኦም እዞም ፀረ ረኽሲ ንብሎም ናይ ረኽሲ መከላኸልን ንጥቀመሎም ሕክምና ንረኽሲ ንጥቀመሎም ኣለዉ ኣብ ናይ ተመላለስትና ብመልክዕ መርፍእ ዝመፁ ማለት ናብኡ ሕፅረት ኣለውና ሕዚ እቶም ዝተወሰኑ መምሕያሻት ኣለዉ ክንብል ተለና እዞም መብዛሕትኦም እዞም ግሉኮዛት ሕዚ ኦልሞስ دحر خناتات نايز مقرف تقريفا ملو حزون بفلاي بزناي تمالالستي او زناي السكر تم بس ناي السكر تخيدنا وانتم بزوق ملك توساني حزم مستزل خاب يبسا اولموس زوهاونا اوتر بتاع وحداتهم حمسه قالت واهلم انسولين مالتي انسولين حزون انسولين توساني حزرات له تم زوحاتو كدحن كاو حزب بفلاي امتى بتاع مستشجرنا لمستزني أو لابلاتوري لابلاتوري أخو متوهنكم لابلاتوري حانتي سيرفيسيا نساون أولمس ملؤتي كونت أنا كيمستري تاعي لا نساني إشتيلا كأو PCR زناي فيرال لود نصرح لهم بتاع حسرة لنا أولمس تمت حانتي ويكلتي ما زينا يقتل تملكتي حزر ما نبى زينا عداق سجر منستر طعنا دكتور ليا تادس مس أمر حاب بارك إندستري كلينتو ز حنس كوبانيا أفراي التوت حكمنا تزاتين عبا زت عندما جروب HBM عبا معلتي لعلى 1 مليون سرينغاتا زفر كوبانيا باندستري بارك كلينتو نمهناز كم زوج سنة تجريتهم እቲ ኩባንያ ካብዚ ሓሊፉ ድማ ፍርያቱ ብምስፋሕ ንጓንቲ ሓዊሱ ካልኦት እታወታት ሕክምና ብምፍራይ ንዕዳጋ ውሽጢ ሃገርን እቲ ዞባን ከም ዘቕርብ ተሓቢሩሎ ሚኒስትር ጥዕና ነቲ ኩባንያ ኣድላይ ምትሕባር ከም ዝገብር ዶክተር ሊያ ታደሰ ኣብ ማሕበራዊ ሚድያ ገጸን ጽሒፈን ሏም حزدما نب زينا وصاق سجر حفشاوي قبائي ود حبرات منقستات قنصي إسرائيل فلسطين ملكيتو مبل عصراي هصوص فولي آخيبا كم زكايد بريزيدانت تي قبائي دينيس فرانسيس أفليتوم أبو منبر قجل عربن أبو منبر تكال إسلاماوي متحبارن زخانو أمبسادر يوردانوس أبو ود حبرات منقستات محمد حمدن أمبسادر موريتانيا أبا ود حبرات منقستات سيدي محمد لاقدافن كما قوازر أوروباويان عساتة شعات تقمتي أبا زحفو دبداب بستقالة كالتافة عسراي هصوص فولي أخيبا نخجمر محتاتهم تم بريزيدانت نقجل للوقات أبا زحفو دبداب قليس يوم توكلت هاجرات نيكاراغوا روسيان سوريان كمون توكلتي هاجرات بنغلاديش كامبوديا، إندونيسيا، لاوس، ماليزيا، مالديفز، تيمور ليستي، فيتنامن، برونين تمساسالي ملختي زحازة دبدابة كم زبصحهم ون صريحهم لهم بمسارة زي مبل 39 ملات قبائي عصراي حفشاو قبائي هصوص فولي أخيبا كما قواتر أوروباويان
ن26 ጥቅምቲ ከም ዝጸውዑ CGTN ጸብጺቡ تبلكتي حزد ما زينا سبورت زقربلو ساعات بتعنا لنا ناوق حلفكم تمانس تخطاتنا الملس